ከይገተረ ከይተቓለሰ ከይመከተ ሓደ የለን ዝተዓወተ። ስለዚ ንስራሕ፣ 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 ስራሕ ክብረት እዩ፣ ንስራሕ። ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ናይ ሎሚ ኣርእስትና ብዛዕባ ወላዲትና ኮንቲነንት ኣፍሪቃ፣ ክፍለ ዓለም ኣፍሪቃ እዩ ክኸውን። ንኣፍሪቃ ቀዳማይ ገለ ካብቶም ኣብ ድኽነትን ኣብ ዓዘቕቲ ሽግርን ዘእተዋ ነገር ብኹሉ ብብዙሓት ሊቃውንቲ ዝምስከረሉ ሓቂ እንተሎ ብልሽውና እዩ። ብልሽውና ዝበሃል ብኹሉ መዳይ ክመጽእ ይኽእል። ሓደ ክፋል ኣብቲ ናብ ኣፍሪካ ንድሕሪት ከም ትጉተት ዝገብራ ጥራይ ዘይኮነስ ብቐጻሊ ንድሕሪት ከም ትጉተት ዝገብራ ዘሎ ኣብ ብልሽውና፣ ኣብ መራሕቲ ናታ ዝረአ ብልሽውና ክኸውን ይኽእል። እምበኣር ኣብዛ ቪድዮ እዚኣ ክልተ ዝተፈላለዩ ኣዝዮም ኣገደስቲ ሪፍሌክሽንስ ወይ ከዓ ነጸብራቕ ክንርኢ ኢና። እቲ ዝብልዎ ሓበሬታ ልብና ከፊትና ንስምዓዮ። ኣይነው ከም ዝስምዓና ክመረና ምዃኑ ርዱእ እዩ፣ ግን ክንዲ ምንታይ ይመርር ሓቂ ምዃኑ ስለ ዘይተርፎ ክንሰምዖ ኢና። ካብኡ ሰሚዕና ድማ ንሕና እንታይ ክንገብር ንኽእል ኣብ ህይወትና ክንርኢ ኢና። ሶ ከናውሓልኩም ኣይደልን እየ እታ ቪድዮ፣ ብቐጥታ ብሓደ እናረኣናያ ክንከይድ ኢና። ላይክ ግበሩላ እዛ ቪድዮ ናብ ካልኦት ንክትባጻሕ ኣሕልፍዋ፣ ምኽንያቱ እዚ ንብዙሕ ሰብ ንቅሓት ክፈጥር ዝኽእል እዩ። Alright, let's go have a look together. መጀመርያ እዛ ኢንተርቪው ስምዕዋ፣ ኣዝያ ኣገራሚት እያ። You know, a lot of people wonder how Dubai became a very big, famous, and rich city. You see, if you're comparing with Nigeria, listen to this. Nigeria has oil before than Dubai. It's a history. They are more rich than us. They have agriculture, they have mining, they have everything, you name it, they have it. Am I right or wrong? When you have a true leadership, which we have, we have nothing, but we have everything because we have the right leadership. That's the only thing you need, a right leader for your country, not corruption. That's what brings your country at the top. You don't need anything. We don't have even a water, we don't have agriculture, we don't have mining. That's quite interesting. And that's Sheikh Mohammed. ዱባይ ከመይ ገይራ እያ ማዕቢላ? ከመይ ገይራ እያ ኣብ ሓፂር ግዜ ኣብዚ ደረጃ ልዕሊ ናይ ምዕባለን ናይ ስልጣነን ክትበፅሕ ክኢላ? ኢሉ እቲ ጋዜጠኛ ነዚ ኢማራቲ ሰብ ይሓቶ ኣሎ ማለት እዩ። ወዲ ኢማራት ዝኾነ እንታይ ኢልዎ እቲ ሰብ እቲ ክሳብ ክንደይ ኣርቲኩሌት ኣብ ሓፂር ግዜ ዓቢ መልእኽቲ ከመሓላልፍ ክኢሉ ገሪሙኒ ኣሎ። መጀመርያ ኢልዎ ናይጀርያ ውሰድቲ፣ ተሓቶ ዘሎ ናይጀርያዊ ስለ ዝኾነ ይመስለኒ። ናይጀርያ ቅድሚ ኢማራት ነዳዲ ረኺባ። ምኽንያቱ ኢማራት ካልእ ንበይኑ ቪድዮ ክገብረልኩም እየ። ኣብ 70ታት እያ ንመጀመርያ፣ 60ታት 70ታት፣ ኣቡዳቢ ኣብ 60ታት 70ታት ከዱባይ እዮም ነዳዲ ረኺቦም። ቅድሚኡ ድኻታት ወላ ሓንቲ ዘይነበሮም ምድረ በዳ እዮም ነይሮም። ሶ ናይጀርያ ቅድሚኦም ነዳዲ ከም ዝረኸበት ይነግሮ ኣሎ። ነዳዲ ጥራይ ግን ኣይኮነን ዘለዋ ናይጀርያ፣ ዓቢ መሬት ኣለዋ፣ ፍርያም መሬት ኣለዋ፣ ካልእ ማዕድናት፣ ዝተፈላለየ ማዕድናት ኣለዋ፣ ህዝቢ ኣለዋ። ኦኬ፣ ኩሉ እዚ ኣለዋ። ስለዚ ኣብ ኩሉ ሪሶርስ ልዕሌና ኣለዎም። ፀሓዮም ከም ናይ ደዘርት ናይ ዱባይ ወይ ከ ናይ ኢማራት ኣይኮነን። ንሕና ግን እንታይ ኣለና ንስኹም ዘይብልኩም ኢልዎ። ንሕና ትሩ ሊደርሽፕ፣ ትኽክለኛ ንህዝቢ ዝሰርሕ መርሕነት ኣለና ንስኹም ዘይብልኩም። ትኽክለኛ ንህዝቡ ዝሓሊ ንሃገሩ ቀዳምነት ሂቡ ዝሰርሕ መርሕነት እንተለካ፣ ዋላ ሓንቲ ዘይብልካ ከለኻ ኩሉ ዘለካ ክትከውን ትኽእል ኢልዎ። We have nothing, but yet we have everything. ዋላ ሓንቲ ካብ ተፈጥሮ ነዳዲ ነይርዎም። ነዳዲ ኢማራት ጥራይ ኣይኮኑ ዘለዎም፣ ብዙሓት ሃገራት እየን ዘለዎ ነዳዲ። ዝበዝሐ ነዳዲ ዘለወን ሃገራት ግን ኣክንዲ ምርቓ መርገም እዩ ኮይንወን። ስለዚ ውሑዳት እዮም ነቲ ዘለዎም ተፈጥሮ ተጠቂሞም ኣብ ዓዶም ኢንቨስት ገይሮም ነቲ ዘለዎም ጸጋታት፣ ዝበዝሐ ጸጋታት፣ ዝበለጸ ጸጋታት ከምጽኣሎም ከም ዝኽእል ክገብሩ ዝኸኣሉ። ናብ ናይጀርያ ተተመሊስና ፍሉይ ሃብቲ ናይ ነዳዲ ኣለዋ። ካልእ ኩሉ ዓይነት ተፈጥራዊ ሃብቲ ኣለዋ፣ ህዝቢ ኣለዋ። እቲ ጸገም ግን ብልሽውናን ቅኑዕ ዝኾነ መርሕነትን ዘይምህላው ክንዲ ምንታይ ባህርያዊ ሃብቲ ሂብካ ኣምላኽ ጥቕሚ የብሉን። ካልኣይቲ ኣዝያ መራር ኤግዛምፕል ጽንሕ ኢልና ክንሰምዕ ኢና። ኣብ ኣፍሪካ፣ እዚ ኣብ ናይጀርያ ክኸውን ከሎ ኣብ ካልእ ክፋል ኣፍሪካ ማለት እዩ። ብሓፈሻ ግን one thing that's very very important ኣብ ኢኮኖሚ ናይ ሓደ ሃገር ካብ ድኽነት ናብ ሃብቲ ክኸይድ እንድሕር ኮይኑ ባህርያዊ ሃብቲ ኣይኮነን። መርሕነት፣ ቅኑዕ መርሕነት፣ ትኽክለኛ መርሕነት፣ ንህዝቢ ቀዳምነት ሂቡ ዝሰርሕ መርሕነት ልዕሊ ማንም እዩ ዘድልያ ሓንቲ ሃገር። እዚ እንተዘይብላ ኩሉ ካልእ ክሰርሕ ኣይክእልን እዩ። ልክዕ ከምዚ ዝተቐደደ ፊስቶ ክትመልእ ምፍታን እዩ። ክንዲ ምንታይ ማይ ትእትወሉ ንታሕቲ ገጹ ክፈስስ እዩ፣ ኣብ ሑጻ ድማ እንተ ዝፈስስ ኮይኑ። በቲ ኮይኑ በቲ ካብዚኣ ትመርር ሓቂ ድማ ክንርኢ ኢና፣ ዓቕሊ ጌርና ንከታተሎ፣ ብዙሕ ዝምህረና ነገር ክንሰምዕ ኢና። ቅድሚ ናብ ምኻድና ግን ነዚኣ ንስማዕ። ነዛ ቪድዮ ትርኢ ዘለኻ፣ ነዛ ቪድዮ ትርኢ ዘለኹም ክትዓብዩ፣ ክትልወጡ፣ ናብ ዝለዓለ ደረጃ ክትከዱ ከም ትደልዩ ይርድኣኒ ኣሎ። That's why ነዚ ትርእዩ ዘለኹም። እምበኣር ናብቲ ጉዕዞ ናብቲ ዝለዓለ ደረጃ ንምዕባይ እቲ ዝበለጸ ናብ ዝለዓለ ደረጃ ክሕግዘኩም ዝኽእል እንተሎ ድማ ውልቃዊ ክላሳተይ እዩ። እሱ ድማ ናብ ስቶክ ማርኬት ብቁጠባ ንኽትዓብዩ፣ ናብ ቢዝነስ ክትኣትዉ ተደሊኹም ኦንላይን ቢዝነስ፣ ከምኡ እውን ኣብዚ እዋን እዚ ዘድልየኩም ክእለታት ናይ ኮምፒውተር፣ ናይ ቋንቋ፣ ከምኡ እውን ናይ ኤዲቲንግ ክትመሃሩ ተደሊኹም ብዙሕ ኮርሳት ኣለና። ኣብዚ እዋን እዚ ድማ ዲስካውንት ጌርና ስለ ዘለና ንኽትጥቀሙሉ ብትሕትና ይዕድመኩም። ኦኬ፣ ሕጂ ኔክስት ቶፒክ ክንርኢ ኢና። These analysis. ነዚኣ ድማ ንስማዓያ። ፕሮፌሰር ሉሙምባ እዩ። ኣዝያ ኣገዳሲት ብዛዕባ ብልሽውና ሓደ ብርቱዕ ዝኾነ ኤግዛምፕል ክበና እዩ። Would you agree that corruption should be treated as a crime against humanity? Without doubt. And I've always said, and I think that this, sometimes you've got to raise things to the level of the absurd. Because what does corruption do to a country? Look at this. እንታይ ኢሉ ሓቲትዎ? ብልሽውና ጸረ ህይወት፣ ጸረ ምንባር፣ ጸረ ደቂ ሰባት ገበን እዩ ዶ ክንብሎ ንኽእል ኢሉ ሓቲትዎ። ክራይም ወይ ከዓ ገበን ኣንጻር ከምዚ ጂኖሳይድ ዓይነት ዲና ከምኡ ክንቆጽሮ ንኽእል ዶ ኢልዎ ሲ ብዘይ ገለ ቅንጣብ ጥርጥር እምበር ኢልዎ። ስለምንታይ ከምኡ ከም ዝበሎ፣ ብልሽውና ስለምንታይ ከምኡ ክቑጸር ከም ዝግብኦ ሕጂ መብርሂ ክበና እዩ። The thieving ways of Mobutu Sese Seko in the Democratic Republic of Congo. Congo has never recovered from the thieving of Mobutu and his acolytes. How many people did not have medicine in hospitals, including a hospital named after his own mother, Mama Yemo, in Kinshasa? How many died? Perhaps more than in the Holocaust. So, ከም ኣብነት ናይ ቀደም ዛየር ናይ ሎሚ ዲሞክራሲያዊት ሪፓብሊክ ኮንጎ ሂቡ። ሽዑ ዝነበረ ናይ ዛየር ዝነበረ ናይ ነዊሕ ዓመት ዲክታተር ሞቡቱ ሰሰ ሴኮ ዝበሃል ኣዝዩ ሃብታም እዩ ነይሩ። ገንዘብ ናይቲ ሃብቲ ብብዙሕ ኣብ ባንክታት ናይ ፈረንሳ ብምእካብ ኣዝዩ ሃብታም እዩ ነይሩ። እቲ ገንዘብ ንሱ ዝሰረቖ ዝፈጠሮ ዕንወት ኣብ ዲሞክራቲክ ሪፓብሊክ ኮንጎ ክሳብ ሕጂ ክሓውዩ ይከኣሉን ይብለና ኣሎ። ንኣብነት ብሰንኪ እቲ ተሰሪቑ ዝኸደ ገንዘብ እሞ ኣብ ሕክምናን ኣብ ትምህርትን ኣብ ካልእን ኢንቨስትድ ክኸውን ዘይከኣለ ሪሶርስ ብሰንኩ ዝሞቱ ሰባት፣ ብሰንኪ እቲ ዋሕዲ ጸገማት ናይ ሕክምና ክንክን ዝሞቱ ሰባት ካብቲ ጃምላዊ ህልቂት ናይ ሩዋንዳ ክበዝሕ እውን ይኽእል ብምባል ኣስደማሚ ነገር ይነግረና ኣሎ። ምኽንያቱ እዚ ገንዘብ እዚ ካብ ህዝቢ ተመንዚዑ ናብ ካልእ ሃገራት ክኸይድ ከሎ እቲ ነዚ ክረክብ ዝኽእል ዝነበረ ህዝብን ህፃንን ኣደን እቲ ብሰንኪ እቲ ስእነት ዝሃልቕ ዘሎ ሕብረተሰብ ብሰንኪ ምንታይ እንተኢልና ብሰንኪ እቲ ብልሽውና ይብሎ ኣሎ። How many people have died in the Cameroons in the 30 years that Paul Biya has been the president through corruption, and all that money is tucked away in Paris, in France? How many people die in our roads because of potholes, because some government official took away money that ought to have been used to make good roads? So this is a crime against humanity, for which punishment should be the ultimate punishment. And in China, they do exactly that. They come to this part of the world, they corrupt our leaders, but if you are corrupt in China, they'll deal with you firmly, swiftly, and take away your life so that you are እንታይ ይብላ ኣሎ? እዚ ብዝተፈላለዩ መራሕቲ ናይ ካሜሩን ናይ ካልኦት ሃገራት ኣፍሪካ ዝግበር ብልሽውና ብሰንኪ እቲ ገንዘብ ንሳቶም ሰሪቖም ኣብ በዓል ፈረንሳ ከዚኖሞ ዘለውን ዝነበሩን ብሰንኩ ክስራሕ ዘይከኣለ ጽርግያታት፣ ብሰንኪ እቲ ሕማቕ ጽርግያታት ብዘጋጠመ ሓደጋታት ዝሞተ ሰብ፣ ብሰንኪ እቲ ትምህርታት ክህነጽ ዝግብኦ ብዘይምህናጹ ድንቁርናን ድኽነትን ዘስፋሕፍሐ፣ ብሰንኪ ኣብ ሕርሻን ኣብ ካልእን ኢንቨስትመንት ክግበር ዝግብኦ ዝነበረ ዘይተገበረ ዝመጸ ዝወረደ ድኽነትን ሽግርን፣ እቲ ገበን እቲ ልዕሊ ማንም ዓቢ ገበን እዩ ዝገብሮ። ኣብ ቻይና ኣብ ዓዶም ብልሽውና ንዝገበረ ህይወቱ ብምእላይ እቲ ዝበርትዐ መቕጻዕቲ ክገብሩሉ ከለዉ፣ ኣብዚ መፂኦም ኣብ ኣፍሪቃ ንመራሕትና ኮራፕት ንክገብሩ ግን ብኸማይ ይቀፅዕዎም እዮም። እቲ ዘገርም ድማ እዚ ኢሉ፣ ዝኾነት ሃገር ኣብ ምዕራባዊ ሃገር ኣብ ሃገራ ብልሽውና ክገብር ዝተረኽበ ብርቱዕ መቕፃዕቲ እዩ ዘለዎ። ኣብ ኣፍሪቃ ከይዶም ግን ብብልሽውና ነቲ ሃገራት ነቶም መራሕቲ ቆምጣዕጣዕ ንኸብልዎም ስኽፍ ኣይብሎምን ይብል ኣሎ። ኣዝዩ ዘሕዝን ድማ እዚ እዩ። No longer a danger to society. I believe that corruption should be a crime against humanity, because the impact of corruption in Africa in many areas, how many people are maimed because we imported polio vaccination that were not potent, so that somebody could buy a mansion in Florida or some other island in the United States of America or in the Caribbean. ብልሽውና እቲ ዝዓበየ ገበን ኣንጻር ደቂ ሰባት እዩ ይብል ኣሎ። ንኣብነት ብሰንኪ ብልሽዋት መራሕቲ ናይ ጥዕና ዝተበከለን ኤክስፓየር ዝኾነን መድሃኒት ገንዘብ ንክሰርቁ ብሕሱር ዝተበከለ መድሃኒትን ክታበታትን ብምምፃእ ክንደይ ሰብ ይለምስን ይመውትን። እዚ ነገር እዚ እንተዝፍተሽ ነይሩ ግን እቲ ነዚ ዝገብሩ ዘለዉ ሰባት እቲ ዝለዓለ መቕፃዕቲ ክግበረሎምን ክብየነሎምን ዝግባእ። ኣዝዩ ዘሕዝን እዩ። How many? How many of the roads here in Nigeria, how many have been involved in defense contract corruption so that we have in a situation where we cannot have things that we ought to deserve? I mean, it has been more pernicious than any other thing. Corruption has killed more people than the civil wars combined in Africa. ብልሽውና ኣብ ኣፍሪካ ልዕሊ እቲ ዝኾነ ይኹን ዕግርግርን ውግእን ወላ ኩናት ሓድሕድን ዝቐተሎ ንላዕሊ ብኮራፕሽን ብሰንኪ ብልሽውና ዝፈጠሮ ፀገም ዝሞቱ ሰባት ከም ዝበዝሑ ክንፈልጥ ኣለና ይብለና ኣሎ። ምክንያቱ ናይ ብልሽውና ምናልባት ከምቲ ብክላሽን ተግተግተግ ኢሉ ዝመወት ዘይኮነ ክንደይ ሕብረተሰብ ከም ዝበታተን ኣደዳ ድኽነትን ሕማምን ፀገምን ኮይኑ ከም ዝነብር ስለ ዝገብር ልክዕ ከምቲ ውግእ ካብኡ ፈሊኻ ዝረአ ካብቲ ዕግርግር ፈሊኻ ዝረአ ኣይኮነን ተራ ናይ ብልሽውና ኣብ ሕብረተሰብ ኣፍሪካ ይብለና ኣሎ። And yet we treat it with velvet gloves. We glamorize these individuals. We continue to elect them in office. They bribe us with 500 naira, 500 cedis, 20 kwanza, and we continue to elect them. And then they claim democracy. Look, recently during the UN General Assembly in New York, New York, what and how African leaders behaved. They stayed in the most expensive hotels, the Waldorf Astoria, except the Tanzanian delegation. ኣብዚ ዝሓለፈ ወይ ከዓ ካብቲ ንሱ እቲ ቪድዮ ዝገብረሉ ኣብቲ ግዜ እቲ ጀነራል ኣሰምብሊ ወይ ከዓ ናይ UN ኣኼባ ኣብ ኒውዮርክ ኣብ ኣሜሪካ ኣብ ዝካየደሉ ኣብኡ ጥራይ እቶም መራሕቲ ወይ ከዓ እቶም ደለጌሽን ናይ ኣፍሪካ ኣብ ክቡራት ሆቴላት እዮም ዝኣትዉ ኢልካ። ኣክንዲ ተዓቕሞም ህዝቦም ኣብ ድሕሪት ዝብላዕን ዝስተን ዘይብሉ እንታይ ይበልዕ እንታይ ይሰቲ ኣበይ ይነብር ኣዝዩ ብድኽነት ዝነብር ንሳቶም ግን ኣብቲ ዝኸበረ ኣብኡ ከማን ሴፍ ክገብሩ ኣይፍትኑን እዮም ብጀካ ናይ ታንዛንያ ደለጌሽን ይብላ ኣሎ። So ናይ ብሓቂ እዩ ዘገርም። And yet, in their homes, people don't have potable water to drink. Yet, in their homes, there is no medicine in hospitals. You know, sometimes in an interview setting such as this, we appear to be intellectualizing about it, to be philosophizing about it. But if we walked out 2 kilometers away from here, here within Lagos, there are real things. There could be testimony of a woman who delivered on the roadside because there was no health facility. There are real issues in Africa, very real. Perhaps sometimes we should take these interviews there so that they are testimonies. Great. እንታይ ይብል ፀኒሑ? ዋው፣ ብጣዕሚ ዘገርም። ኣብዚ ከምዚ ኢልና ክንዛረብ ከለና ኣብ ፅቡቅ ኦፊስ ኣብ ገለ ኮይና ክንዛረብ ከለና ፊሎዞፊ ወይ ገለ ክመስል ይኽእል እዩ። ካብዚኣ 1 ኪሎ ሜትር 2 ኪሎ ሜትር ተኸይድካ ግን ሓንቲ ሰበይቲ ኣብ ፅርግያ ወይ ከዓ ኣብ ሓደ ክፉእ ቦታ ትሓርስ ኣላ። እኹል ሕክምናዊ ሓገዝ ክግበረላ ስለ ዘይክእል፣ ስለዚ እቲ ንዛረቦ ኢቭን እቲ ብዛዕባ ኮራፕሽን ክንዛረብ ከለና ከማን ትርጉም ዘለዎ ኣይኮነን። ኣብቲ ከባቢ እቲ ቦታ እቲ ኮይና እንተንዛረብ ምሓሸ ይብል። ስለዚ ኩሉ እቲ ንገብሮ ጠቕላላ ነቲ ህይወት እቲ ሽግራት ዘለና ዘንፀባርቕ ኣይኮነን። ኣብ ኦፊሳት ኣብ ፅቡቅ ሆቴላት ኮይና ክንዛረብ ከለና እቲ ህያው ኩነታት ናትና ኣብ ኣፍሪካ ዘሎ ፀገማትን ዝሳነ ኣይኮነን ብምባል ክሳብ ክንደይ ብልሽውና ንኣፍሪካ ከም ዝበልዓ ፕሮፌሰር ሉሙምባ ይነግረና ጸኒሑ። ንሱ ኣብ ካልእ ቪድዮ ክቕርበልኩም እየ። ኣብ ኬንያ ንሓጺር ግዜ ናይ መንግስቲ ኣንጻር ኮራፕሽን ንክቃወም ትካል ናይ ኣንጻር ኮራፕሽን ኣብኡ ሓላፊ ምስ ገበርዎ ኣብ ውሽጢ ዓመት ከም ዝስጎግ ገይሮም። ምክንያቱ እቶም መራሕቲ ኩላቶም ዝተጸላቀዩ ዝተበላሸውን ስለ ዝኾኑ ንኩሎም ከዓ ስለ ዝትንክፍ እቲ ብልሽውና ኣብቲ ስልጣን ከም ዘይህሉ ነቲ ዲፓርትመንት ናቱ ከም ዝእለ ገይሮሞ። ስለዚ ክሳብ ክንደይ ብልሽውና ሰራውር ዝሰደደ ምዃኑ ብተሪር እዩ ዝዛረበሉ እሱ። ብልሽውና ኣባና ኣብ ሕብረተሰብና ከመይ እዩ? ብዝተፈላለየ መንገዲ ኩልና ንፈልጦ እዩ። ኣብ ካልእ ኣርእስቲ ድማ ንዑ ዝገልጽ ምናልባት ምስ ክኢላታት ኮይና ክንመጽእ ተስፋ ይገብር። ብዝኾነ እዛ ቪድዮ እዚኣ እንተፈቲኹማ ላይክ ግበርዋ። ናትኩም ርእይቶ፣ ናትኩም ሓሳብ፣ ናትኩም ተመክሮ ኣብ ኮሜንት ሰክሽን ክጽበየኩም እየ እናበልኩ ከየንውሓልኩም ኣብዚ ክውድእ። ኣብ ካልእ ክሳብ ንራኸብ ደሓን ኩኑ። ጸጽብቑ። ቻው።